سلام كبرات تختاتلتي يوتيوب شانل سينما سمرن لومون كم وترو زتفرالي سبورتا وحبرتات حيزنا لكم قريبنا لنا نمكتتالكم بخبر نعدم ኤርትራ ኣብ ስሎቫኪያ ንመበል 80 ግዚኡ ዝተኣንገደ ብኮሲች ናይ ሰላምን ፍቕርን ማራቶን ማለት ኮሲች ፒስ ማራቶን ብዝፍለጥ ውድድር ናይ 42 ኪሎ ሜትር ጉያ እግሪ ደሚቓ ኣብዚ ውድድር ኤርትራዊ ኣትሌት ጸጋይ ጥዑማይ ተሳቲፉ ነይሩ ነቲ ኣዝዩ ሓያል ዝነበረ ናይ ጽርግያ ውድድር ድማ ኤርትራዊ ጸጋይ ጥዑማይ ብ2 ሰዓትን 11 ደቂቃን 2 ካሊታትን ግዜ ሳልሳይ ተርታ ሒዙ ክፍጽም እንከሎ ኬንያዊ ሂላሪ ኪፕሳምቡን ኢትዮጵያዊ ሹመት መንጊስታን ድማ ናይ ቀዳማይን ካልኣይን ተርታ ሒዞም ንውድድሮም ዛዚሞም ኣለው ኤርትራ ኣብዚ ታሪኻዊ ንመበል 80 ዓመት ጽምብል ስሎቫኪያ ዝተዋደደ መበል ሳልሳይ ተርታ ብምሓዛ ድማ ካብ ብዙሓት ኣብቲ ውድድር ተሳተፉ ወገናት ክብርን ምስጋናን ረኺባ ደገፍቲ ብራይተን ድሕርቲ ዝፈነዎ ዓለታዊ ኣድልዎ ኣብ ትሕት ቀይዲ ከም ዘለዉ ተፈሊጦም እቶም ኣካል ናይቲ ናዕብ ዝነበሩ ደገፍቲ ብራይተን ሰለስተ ኮይኖም ድሕርቲ ዝሓለፈ 27 መስከረም ጋንጦኦም ኣብ ሜዳ ኣሜክስ ስታድዮም ምስ ናይ ትሕቲ 23 ዓመት ክለብ ቶተንሃም ትገብሮ ዝነበረ ፀወታ ብዝገብሮ ዓሌታዊ ፀርፊ ድሕርቲ ንነዊሕ ሳምንታት ዝወሰደ ፅፁይ መርመራ ድማ ብሰሴክስ ፖሊስ ኣብ ትሕቲ ቀይዲ ውዒሎም ነይሮም በዚ ዘይዕረፉ ደገፍቲ ዳግማይ ድሕርቲ ጋንጦኦም ብቐዳም ቶተንሃም ምርታዓውን ተመሳሳሊ ጠባያት አንጸባሪቆም እዮም ኣቦ መንበር ብራይተን ፖል ባርበር ድማ ነዚ ኣመልኪቱ ነቶም ምስ ህዝብን ፖሊስን ተተሓባበሩ ደለይቲ ፍትሒ ኣመስጊኖም ንሱ ወሲኹ ኣብ ክልቲኡ ግጥማትና ከምዚ ምግጣሙ ዝሕዝን እዩ ብሓፈሻ ኩዕሶ እግሪ ፍቕሪ ክዕድም ክንገብሮ ይግባእ እምበር ናይ ዓሌታዊ ኣድልዎ ክንገብሮ የብልናን ክብል ቅሬትኡ ገሊጹ ንሱ ወሲኹ ነቶም ዘይስነ ስፖርታውያን ደገፍቲ መደበር ፖሊሲ ሴክስ ዳግም ስጉምቲ ኮዘሎም ኣዘኻኺሮም ኣብ ዝሓለፈ ወርሒ መስከረም ኣብ ዓዲ እንግሊዝን ብዘይካዚ ዌልስን ካልኡ ንዑ ዝመሳሰል ፍጻሜታት ኣጋጢሙ ምህላው ቢቢሲ ስፖርት ጠቀስ ዌልስ በዚ ጉዳይ 47 ሚታዊ ትሳቕ ዘላ ሃገር እያ ኣብ ከምዚ ዓይነት ፍጻሜታት እቶም ቀንዲ ተጠቃዕቲ ወይ ድማ ግዳያት ዝኾኑ ተጻወቲ ናይ ክለብ ማንቸስተር ሲቲ ራሂም ስተርሊን ከምኡውን ናይ ኣርሰናል ጋቦናዊ ፔር ኤሜሪክ ኦባሚያንግ እቶም ቀንዲ ተጸለውቲ ናይቲ ግጥማት ፕሪምየር ሊግ ዓዲ እንግሊዝ እዮም ኣርሞሻዊት ክለብ ሪያል ማድሪድ ነቲ ኣብዚ እዋን እዚ ኣብ ቁመና ዝርከብ ካሪም ቤንዜማ ኣብ ደሞዙ ወሰኽ ብምግባር ምስኣ ክትፃወቶ ውጥን ሓንፂፃ ምህላዋ ተገሊጹ እዚ ክሳብ 2022 ኣብ ስፓኛዊት ክለብ ሪያል ማድሪድ ክጸንሕ ተደልዩ ዘሎ ተፃዋታይ ንሰሙን 190,000 ፓውንድ ክትከፍሎ ምዃና ኣብሪሃ ዘላ ወዲ 31 ዓመት ካሪም ቤንዜማ በዚ ሓድሽ ተላዒሉ ዘሎ ጉዳይ ጻኒሒቱ ዝምልከት ግን ዛጊድ ክሳብ ሕጂ ዝወፀ ሓበሬታ የለን በዚ በሃል ዘሎ መጠን ወሰኽ ደሞዝ እንተተሰማሚዑ ግን ሪያል ማድሪድ ነቲ ጸዋታይ ካብ ዘለዎን ላዕሊ ኣብ ዘልዮ ነገራት ምትሕጋዝ ክትገብረሉ ምዃና ቃል ኣትያትሉ ትርከብ ዝሓለፈ ክረምቲ ሪያል ማድሪድ ንካሪም ቤንዜማ ብ62 ሚልዮን ፓውንድ ብምሻጥ ከም መተካእታናቱ ንዓ ጠላሕ ዝብላ ተጻዋታይ ንምግዛእ ኣብ ውሳነ በፂሓ ነይራ ኤል ቺሪንጉቶ ዝተባሃለ ቴሌቪዥን ነዚ ኣመልኪታ ኣብ ዝሃበቱ ሓበሬታ ቤንዜማ ኣብ ሪያል ማድሪድ ምስ ምንባር ክሪስቲያኖ ሮናልዶ ብዙሕ ሕጉስ ከም ዘይነበረ ብምግላጽ ድሕሪ ተጻዋታይ ናብ ጁቬንቱስ ምሻጡ ግን ካብ ግዜ ናብ ግዜ ከም ኮኸብ ክደምቕ ከም ዝኽኣለ ገሊጻ ይኹን እምበር ብጉዳይ ዌልሳዊ ጋረዝ ቤል ኣሰልጣን ጋንታ ፈረንሳዊ ዚነዲን ዚዳን ሓድሽ ሓሳብ ኣይለወጠን ዘሎ ፕሬዚደንት ናይታ ክለብ ፍሎሬንቲኖ ፔሬዝ ግን ጋረዝ ቤል ኣብ ጋንታ ክጸንሕ ምዃኑ ምስ ናይ መጠንቀቕትኡ ንዚነዲን ዚዳን መልእኽቲ ኣመሓላሊፉሉ ምንባሩ ይዝከር ብቐዳም ቶተንሃም ድሕሪ ብብራይተን ዝወረዳ ናይ 3 ባዶ ከቢድን መሪርን ታሪኻዊ ስዕረት ሓላውልዳታ ጋንታ ፈረንሳዊ ሁጎ ሎሪስ ኣብ ጉንቦ ኢዱ ብዘጋጥሞ ማህረምቲ ክሳብ 2020 ካብ ፀወታ ክእለ ምዃኑ ክለብ ቶተንሃም ኣፍሊጣ بمسرت وقعوي مرب حبريتات توتنهام هيغو لوريس بسنكي ኣብ ኩርና ዒዱ ዘጋጥሙ ማህረምቲ ንንውሕ ዝበለ እዋናት ኣብ ፀወታ ኣይክህሉን ዝብል ይርከቦም እቲ ጌና መጥባሕቲ ዝካየደሉ ዘሎ ሓለቓ ጋንታ ማህረምቱ ከቢድ ብምዃኑን ካልእ ምስኡ ዝተሓሓዝ ማሰይቲ ከይህልዎ ከም ዘይተርፍ ብተወሳኺ መግለፂታት ኣሎም ድሕርቲ ፍጻሜ ኣሰልጣን ቶተንሃም ዲዲየር ደሻምፕ ኣብ ልዕልቲ ሂጎ ሎሪስ ብዝወረደ ጉዳይ ኣዝዩ ከም ተሰምዑ ኣረድዩ እቲ ኣሰልጣን ወሲኹ ምኩርን ብሱልን ንፅዋዕ ዋንጫ ዓለም ክንጭብጣ ካብ ዘብቅዑና ሓላውልዳትና ሂጎ ሎሪስ ኣብዚ ሰሙን ምስ ሃገራውያን ጋንታታት ኣይስላንድን ቱርክን እነካይዶ ናይ መጻረዪ ዋንጫ ኤውሮጳ ዘይንሪኦ ምዃንና ፍጹም ስምዒትና ተጎዲና ኣለና ክብል ተዛሪቡ
ኣብዚ እዋን እዚ ኣብ ስፓኛዊት ክለብ ባርሴሎና ናይ ምስላፍ ዕድል ተሓሪሞ ዘሎ ኢቫን ራኪቲች ኣነ ኣብ ባርሴሎና ወንበር ከም ውቕን ጎደናኣ ክዕዘብን ኣይመፀኹን ክብል ብምረት ተዛሪቡ እቲ ኣብዚ ወቅቲ እዚ 187 ደቂቕ ናይ ምፅዋት ዕድል ዘይረኸበ ሓደ ካብ ዓበይቲ ተፃዋቲ ክኸውን ከም ዝኽእል ዝንገረሉ ራኪቲች በቲ ኣሰልጣኒ እታ ጋንታ ኤርኔስቶ ቫልቨርደ ኣብ ልዕሊኡ ዝፍፅሞ ዘሎ በደላት ነዲሩ ናብ ካልእ ጋንታ ክገዕዝ ምዃኑ እዩ ኣጠንቂቑ ዘሎ ወዲ 31 ዓመት ራኪቲች ድሕሪ ዝሓለፈ ክረምቲ ፍራንክ ዲጆንግ ናብታ ጋንታ መጋዓዙ ኤርኔስቶ ቫልቨርደ ኣብ ልዕሊ ተፃዋታይ ዝነበሮ ተገዳስነት ብኡ ንብኡ ክቕንስ እዩ ተራእዩ እዚ ኣባል ሃገራዊት ጋንታ ክሮኤሽያ በቲ ኣብዚ እዋን እዚ ኣብ ባርሴሎና ክስለፍ ዘይምኽኣል ድማ ኣብ ኣህጉራዊ ፀወታታቱ ፅልዋ ከምፅኣሉ ከም ዝኽእል ሓበሬታታት ኣሎ ንሱ ምስ 24 ሳታ ዝተባሃለት ማዕከን ዜና ክሮኤሽያ ኣብ ዝገበሩ ዕላል ድማ ኣነ ኣብ ባርሴሎና ክፃወት እምበር ከም ኣባል ኮይነ ጥራይ ኮፍ ክብል ድለይ ኣይኮነን ቅድሚ ተሪፍን ዘሎ 2 ዓመታት ውዕል ምዛሙ ካብታ ጋንታ ክወፅእ እኽእል ይኹን እምበር ልዕሊ ባርሴሎና ካልእ ጋንታ ዘላ ኮይኑ ኣይስማዓንን ባርሳ ናይ ዓለምና ዝበለፀት ክለብ እያ ክብል ዝሓለፈ ክረምቲ ምስጋር ተፃወቲ ብሻምፒዮን ሴሪኣ ኢጣልያ ጁቬንቱስን ብዘይካዚ ኣባልታ ጋንታ ክሪስቲያኖ ሮናልዶን ጠለብ ረኺቡ ዝነበረ ተፃዋታይ ገሊፆም ኣብቲ ግዜ ጁቬንቱስ ንተፃዋታይ ንምዕዳግ ንባርሴሎና ሕቶ እኳ ኣቕሪባትላ እንትነበረት ኣብ መጠን መሸጣ ዋጋ ናይ ተፃዋታይ ግን ክሰማምዓ ኣይከኣላን ማንቸስተር ዩናይትድ ንምንታይ ንሾልሻየር ዕድል ክትህቦ መዲባ ምህላዋ ዝገልጽ ስንታነታት ይወሃብ ኣሎ ብመሰረት መግለጺ ጎል.ኮም ማንቸስተር ዩናይትድ ኣብ ልዕልቲ ኖርዌጃዊ ኣሰልጣኒ ልዑል ምትእማን ከም ዘለዋ ገሊጻ ዘላ ብኻልእ ሸነኽ ኣብታ ጋንታ ኣብ ወንበር ኮይኑ ዝዓይ ዘሎ ኤድዋርድ ውን ምስ ናይ ቅድም ተፃዋታይ ናይታ ጋንታ ዝነበረ ጥቡቕ ምሕዝነት ዘለዎ ምስ ምዃኑ ተወሲኹ ውን ሾልሻየር በታ ጋንታ ተፈታውነት ኣሕዲሩ ምህላው ይግለጽ ኣሎ እዚ ክበሃል እንከሎ ኣካየድቲ ማንቸስተር ዩናይትድ ማለት ስድራ ቤት ግሌዘር ሾልሻየር እንተዘይተመሓየሹ ሓሳባቶም ብምቕያር ንኣሰልጠንቲ ቶተንሃም ማውሪሲዮ ፖቼቲኖ ንኣሰልጣኒ ማክሲሚሊያኖ ኣሌግሪ ኣብ ራዳራይ እትያቶም ምህላዋ ይንገር ኣሎ ምስ ተፃወቲ እንግሊዛዊት ማንቸስተር ዩናይትድ ዝናኣድ ምሕዝነትን ናይ ኢህን ሚህን ምባል ፈጢሩ ምህላው ዝንገረሉ ዘሎ ኦሊግናር ሾልሻየር ወነንቲ ጋንታ ዳግማይ ዕድል ዝሃብዎ ድማ ጽቡቕ ውሳነ ምዃኑ ዝበዝሑ ተንተንቲ ስፖርት ይሰማምዕሉ ማንቸስተር ዩናይትድ ኣብ ትሕቲ ምስልጣን ሰር ኣሌክስ ፈርጉሰን ኣብዚ እዋን እዚ ኣብ መኻር ናይታ ጋንታ ኮይኑ ዝሰርሕ ዘሎ ኣብ ዝነበረትሉ እዋን ኣብ ከብሓ ኣዜን ብርክት ዝበላ ፅዋኣት ከተቐምጥ በቂዓ ነይራ ይኹን እምበር ድሕሪ ዝፍጻሜ ሰር ኣሌክስ ፈርጉሰን ካብ ምስልጣን ድሕሪ ጥሮታ ወፂኡ ምፍናው ንምዕላምታ ጋንታ ባንጋል ሞሪኖ ሾልሻየርን ድሒሮም ኣብ ዝተቐበልዎ መዝነት ብግቡእ ክሳብ ሕጂ ስርሖም ከሰላሰሉ ኣይከኣሉን እዚ እናኾነ ግን ዝነኣሰ ኣሰልጣኒታ ጋንታ ዝኾነ ሾልሻየር ግዜ እንድሕር ተዋሂቦ ንኣቃወማታ ጋንታ ናብ ንቡር ክመልስ ከም ዝኽእል እዩ እምነታት ተገይሩሉ ዘሎ ልዕሊ ማንም ካልእ እዋን ድማ ኣሰልጣኒ ማንቸስተር ዩናይትድ በቲ ከመዝግቦ ፀንሐ ስዕረታት ብዙሕ ከይጓሃየት ብናይ ገዛ ውሽጣ ስምምዕ ክትፅንሖ ዝመረፀት ኣሰልጣኒ ኮይኑ ንረኽቦም ንዓመት ስፖርት 2019-2020 ኣብ ወጥሪ ተሸሚማ ንፀወታ ተካይድ ተገዲዳ ዘላ ማንቸስተር ዩናይትድ እቲ ቀንዲ ናብዚ ዓዘቕቲ ዘእተዋ ቀንዲ ጉዳይ ኣብ ዝሓለፈ ክረምቲ ምስጋር ተፃወቲ ንኣዝዮም ኣገደስቲ ተፃወቲ ማለት ቤልጂማዊ ሮሜሉ ሉካኩን ናብ ኢንተር ሚላን ሸጠቶ ንምንታይ ንዝብል ሕቶ ብዘይካዚ ሻንቸዙን ብመልክዕ ልቃሕ ናብ ኢንተር ሚላን ምስዳራ ነቲ ኖርዌጃዊ ኣሰልጣኒ እቲ ቀንዲ ዘቆጥዖ ኩነት ምንባሩ ይገለጽ ንሱ ነቲ ኣብዚ እዋን እዚ ካብ ማንቸስተር ዩናይትድ ወፂኡ ምስ ስፓኛዊት ሪያል ማድሪድ ክፃወት ከም ዝደሊ ዝገልጽ ዘሎ ፖል ፖግባ ከፋንውዎ ምርጭዎ ምንባሩ ይገለጽ በዝኾነ ቤቲ ሾልሻየር ንዘለዎ ተፃወቲ ፀሪቡ ከም ብሓድሽ ንስሙን ክብሩን ክሰርሕ ምዃኑ ቃል ኣትሎም ክቡራት ተኸታተልቲ ሲኔማ ሰመረ ንማንቸስተር ዩናይትድ ሾልሻየር ዳግም ከሰልጥና ዝብል ዛዕባ ትሰማምዕሉ ዶም ኣድላይነቱን ኣድማዕነቱን ከም ማዕረኽ እንደዩ ኣገዳሲ ትብሎም ዝኸበርኩም ተኸታተልቲ ዩቱብ ቻነል ሲኔማ ሰመረ ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን